ንብሎም ኣለና። ብዝኾነ ወፂኦም። ኣጋጣሚ እቲ መራሕ ጋንታ ምስ ሓንቲ ቆልዓ ብሓንሳእ ነይሮም ኣብታ ትሕቲ እታ ሰቸምስ፣ እታ ንብረትና ዝዒና ዘላ። ንሕና ሕጂ ሽዑ ኣብቲ ቀዳማይ እግሪ ከክንዲዚኣ ኮና ሮኬት ድየን ገለ ደርቢያ ከይዳ። ግን ዋላ ሓንቲ ክሳይ ገበራ፣ ጽዒነን ክመጻ ከይደን። እዚኣ ስለ ዝፈለጥና ውጽእ ኢልናዮም ወጺኦም ገለ መታት ገለ። ነዛ ማኪና ንሕና ሕጂ ቦታ ክንቅይረላ ደሊና። ክንኣልያ። ተዋሕደስ ካብኡ ክንኣልያ። ጎማ ኩሉ በጣዕጣዕ ኢሉ። ኣብኡ በተን ናይ ሮኬት ዝደርበየተንሲ ክትንቀሳቐስ ኣይከኣለት። ነዚ ንብረት ከመይ ጌርካ ተውርዶ? ጀነሬተርን ኢንስትሩመንት ናይ ሙዚቃ ገለመለ ኩሉ፣ ኩሉ ንብረትና። ኣብኡ ኣሊኻ ኣብቲ ክስታይ ፋሕ ኣቢልካ ኣብቲ ጥቓ ጒላ ድዩ ገለመለ ድዩ ገለመለ ከም ዝድሕን ጌርናዮ። መጺኣ ግን እቲ ዝገርመካ እዚ መራሕ ጋንታ ዮሴፍ ዝበሃል ነይሩ። ኣብታ ትሕቲኣ ምስ ካልኣይቲ ኣብኣ ነይሮምሲ። ናይታ መኪና። ኣውቲስታ ናታን፣ እቲ ኣውቲስታ ኸኣ ደው ኢሉ ስፖርቴሎ ሒዙ፣ ማለት ካብኡስ ከንቀሳቕሳ እዩ ሓሳቡ፣ ግን ንሕና ከም ዘይኮን ምስ ረኣናዮ እቲ ጎማ ጋዕ ሒዝናዮ ምሽ፣ እሱ ደው ኢሉ እንከሎ ነቲ ጎማ ሳይ እናገበረ ገለ ንዑ ፍረ ነብሱ። እቲ ኸኣ ሽዓ ሃረም ማለት እዩ። ከብቲ ዝሓልፋ ነይረን ኣብኡ፣ ካብዚ ፍርቂ ቆሪጻተን ገለ እንታይ እሞ ገለ ዓይነት እዩ። ኣነን ኣሮን ኣጋጣሚ በሪኽ ጎቦ ስለ ዝነበረ ጥቓና፣ ቀልጢፍና ናብኡ ደይብና፣ ከምዚኣ ኢልና ኮፍ ኢልና ኢና ንሪኦ ዘለና። ከምዚ ፊልም፣ እዚ ፊልም፣ ኣሜሪካን ፊልም፣ ቡም ዝብል ምሽ ኣለካ፣ ማኪና ክትቃጸሉ ወይ ገለ፣ ልክዕ ከምኡ እያ ኮይና እታ ማኪናና። ከምዚ ገይሩሲ ኣርባዕተ እግራ ንላዕሊ፣ ክስታያ ንታሕቲ ገምጢልዋ። እዚ ወዲ እዚ ንሕና ተወጊኡ ከይዱ ኣሎ እናበልና ኣብ ንሕና ግን ስራሕና ኣይቋረጽና። ተረዲኻኒ? ሕጂ ዓርኩ መጻምድቱ ነይራቶ። እታ ምስኡ ነበረት ዝተጻየ ሻቕሎት ነይርዋ። ንሕና ሰዲድናዮ። መደብና ኸ ጀሚርና ምሸት። በርከ መጺኡ እቲ ሰራዊት። ከነርእየልና ምስ ጀመርናስ፣ ስሓቕ ምቕሳን ስኢና። እቲ ወዲ ሕክምና ብጽሕ ክብልን ክስዋእን ሓደ እዩ ኮይኑ ከይዱ። እዚኣ ግን ክንዛረበላ ኣይደለናን። በቃ ስራሕና እና ሽዑ ኣዛዚ ክፍለ ሰራዊት ብልብል እናበለ መጺኡ ባዕሉ ፍስሃ ወልደገብርኤል። መዓት ዘረባ፣ እንታይ ትገብሩ? እንታይ ትገብሩ? የላ ኻላስ ጥርንፉ ሕጂ ኣኽለኩም። እንታይ ኣኽለና ዳ ጀሚርና ኣለና ንውዳእ ኢና ገለ። ስለምንታይ? እንታይ እዩ? ኣብዚ ውዒልኩም፣ ነፈርቲ መጺአን፣ ገለ መለ ሓደጋ ኣጋጢሙ፣ ገለስ እንታይ ተብተብ፣ እዎ እሞ መጺና እንዲና ሕጂ ሰራዊት መጺኡ፣ ክንውዳእ እሞ፣ ገለ። በቃ ትውድእዋ፣ የላ። ተበገሱ፣ ክስታይ ገይርዎ፣ ምሻለካ፣ እቲ ዘጋጠመስ ተሰሚዕዎ፣ ተሰሚዕዎ፣ ማራ ተሰሚዕዎ። ካብኣ ንምሸት ኣብኣ ከሎ ነፋዕበት ሒዝና፣ ገለ ምሻለካ፣ ኣብ ቁሩብ ከዕርፍሎም ገለ ተባሂሉ ገለ። እዚኣ ካልኣይቲ ሓደጋ ማለት እዩ። ብጀካ እታ ውሒዝ። ሳልሰይቲ ኸዓ በዛ ንሽረ ቅድሚ ምእታውና ይመስለኒ። በቃ ኣብ ጽርግያ እኮ እዩ። እቲ ጽርግያስ ከምዚ ሃጓፍ ኮይኑ ገለ መለስ፣ እዚ ዳሕረዋይ ሮታ ናታሲ ከይዱ፣ ከይዱ፣ ከይዱ። በቃ እዝጊኣብሄር ይብዝና፣ እታ ጋንታ ብምልእታ እያ ምጠፈት ሽዑ። እምቧ፣ ኣውቲስታ ነፊዑ። ኤኒወይ፣ ተማዊቱ ኣልይዋ። ሻዕ ኸዓ ከይድና ነርና ኣብኣ። እዚአን ሰለስተ እዚአን እተን ሕማቓት ሓደጋታት እየን። ኣጋጣሚ ኮይኑ ግን፣ እቲ ብርጌድ ኮለና ኣብ ድፋዓት እያ ተኣሃዱ፣ ገለ መለ ዘጋጠማ ሓደጋታት ነይሩ። ኤኒወይ ግን ናይ ኲናት ኤርያ ስለ ዝኾነ እዚ ትጽበዮ ነገር እዩ። እቲ ዝገርመካ ግን እቲ ቦታስ ነባሪ ሰላም ተባሂሉ ዝጽዋዕ ዝነበረ ቦታ እዩ። ጸላእስ ብዙሕ ጸሚትዎ ዘይፈልጥ። ኣብ ናቕፋ ከለና ናይ እዋን ብርጌድ እዩ ዝብለካ። እቲ ሽዑ ግን ናብ ሓዊ ተቐይረ። ዋ፣ መጺኡ ጸላኢ፣ ገለ ዝገበሮ መጽናዕቲ ኣሎ ማለት እዩ። ምሻለካ ቁሩብ ከም ቡኮ ቦታ ንመዕበሲ ተባሂሉ ዝተገብረ እዩ። ብተዛማዲ ኸዓ ደሓን እዩ ገለ ገለ ዝብል ግምት እዩ ኣብኡ ኣትያ ነው። ግን ብኣኣ ኣብኣ መጺኡ ጸላኢ ማለት እዩ። እቲ ናይ ኣጋጣሚ ነገር እዩ ዝብለካ፣ እቲ ቅድም ኣብ እዋን ብርጌድ እየ ዝብለካ ዘለኹ። ሕጂ ከምዚ ዝኣመሰለ ናብ ተዋጋኢ ክፍልታት ስለ ዝኾነ ባህሊ ኩሉ ግዜ ኣብ ኲናት ኩነታት ከጋጥሞ ባህርያዊ እዩ። ብውልቂ ንዓኻ ዘጋጠመትካ ግን ብዙሕ ዘሰንበደትኒ፣ እንቋዕ ከማን ገይራ ኣውጻእካ፣ ሕጂ ኣይምረኸብኩኻን። ኣብ 90 ኣፍዓበት። ከመይ ኢሉ ተመን በየን ይመጽእካ? ክዘብጠካ ተመንን ከድሕኖ ካብ ብጾትካን ሓንቲ ኮይና ሰሚዐ። 90 ኣፍዓበት። ሃንደበት ተመን ብዚኣ ኢላ ኖ፣ ኖ። ዋላ መብራህቲ። እሱ ይኮነ። እሱ እንታይ ድዩ መስለካ? እሱ፣ ተመን ይገበል እሞ እንታይ እዩ? እሱ እባ። ኣይ ተመን ኣይገበል ዶ ንብሎ ዋላ? ገበል፣ ፍሉይ እንዲ ከዓ ቦትኡ። ብዝኾነ ግን እንታይ ይመስለካ እቲ ኣጋጣሚ? እቲ ቦታ ኣኻውሕ ዝበዝሖ ቦታ እዩ። ሕጂ ኣይፍለይዎን እዮም። ኣኻውሕ ዝበዝሖ እዩ፣ ቁሩብ ናይ ኣጻምእ ባህሪ ስለ ዘለዎ፣ እዚኦም ከምዚኦም ለመምቲ ገለመለስ ዝሰኣንዎ ቦታ ኣይኮነን። ሕጂ ዮሴፍ ዝበሃል ነይሩ ምሳይ። ከምዚኣ ከም በዓቲ ኩን ኢላ ንድቅሰላ ነርና እታ ቦታ። ከምዚ ንውሽጢ፣ ሕጂ ከምዚ ተነጻፊ ከውሒ ኣለዎ። ካብቲ ከውሒ ቅጽል ኣቢልካ ሳብኣ ከምዚ ንእዲ ገለ መለ ገለ ጌርናስ ኣብኣ ኢና ንድቅስ። በዚ ተነጻፊ ድመጽእ ከዓ እቲ በዓትኻ ከምዚ ኢሉ እምኒ እዩ፣ ገዚፍ እምኒ። ሕጂ ምሸት ኣማሲናስ ምስ ኣተና ክንድቅስ ማለት እዩ። ድቅስ ኢልና ምስ ኣተና፣ ኣነ በቲ ወገን ሸነኽ ነዋይ ናብቲ ከውሒ ዘብል ስለ ዝነበርኩ፣ እሱ ኸዓ ብነጀው፣ ኣነ ቀዲመ ክስታይ ገይረ፣ ንሱ ኸዓ ኣብዚኣ ቦትኡ። ሕጂ እዚ ክንዲ ከለና ዋላ ሓንቲ ኣነ ዝረኣኽዎ ነገር የብለይን። ደሓር ግን ኣጋጣሚ እታ ናይ ትምባኾ ወልፊ ስለ ዘላ፣ ትምባኾ ገይረ ነይረስ፣ ናብዚ ዝተነጽፈ ዓይነት ከውሕስ ከምዚ ጽእ ክብልሲ ዓይኒ ንዓይኒ ዝተረኣኣና ምስኡ። በቃ ከምዚኣ ኢሉ ዝደስስ ርእየዮ ርእይኒ ና። እታ ትገርመኒ ሽዑ እንታይ ኮይኑ እዩ? እወ፣ ይነጽጉኒ እዮም። መርዚ ኢኻ እቲ ክስታዮም። ግብ ኢኻ ትብል ዓይንኻ። ዋላ ኣይትዕወርሲ፣ ግን ንሽዑስ ክስታይ ይገብረካ እዩ። ከምዚኣ ርእየዮ። እሱ እውን ሰንቢዱ ክኸውን ኣለዎ። ኣይረኣየንን ጸኒሑ ክኸውን ኣለዎ። ኣነ ከምኡ ኢለ እየ ዝሓስብ ዘለኹ። ሕጂ ከምዚ ደሓር እንታይ ይብሎ፣ ፍርድግዲግ ምባል ኣይተዋጽን እያ። ባህሪ ናይ ተመን። ክነኽሰካ ኢሉ እኮ ኣይመጽን እዩ። ክስታይ እንድሕር ጌርካ ከም ገለ ሰንቢዱ ግን እዩ ዝሃርመካ። እወ፣ ንኽከላኸል ክብል እዩ ክስታይ ዝገብር። ሕጂ እንታይ ይብሎ፣ ቀስ ኢሉ፣ ዮሴፍ፣ ዮሴፍ፣ ቀስ ኢልካ ውረድ በዚኣ መጺና ኣላ ሓደ ገለ ብሎ፣ እንታይ፣ ተመን እንዲ ደሓን ቀስ ኢልካ ውረድ፣ ኣነ ኸዓ ክወርድ ገለ ብሎ፣ እሱ ቀስ ሸዓ ጽቡቕቲ ኢና ሰሪሕናያ። ሳይለንት እወ፣ እወ። ተመን ስንኳ ቋንቋ ዝፈልጥ ኣይከውን እምበር ብግልፂ። እወ፣ ቀስ ኢልካ ውረድ፣ መጺና ኣሎ እዚኣ። እንታይ ግልመ? ኣነ ቀስ በል ደሓን ተመን እንዲ፣ ገለ ምስ በልኮ ተረዲኡኒ ንሱ ኸዓ። ምሉእ ምሸት ከኣ ምሳይ ዘምሰየ በትሪ ነይሩ ማለት። ብዙሕ ረጒድ ኣይኮነን ግን። እቲ ተመን ከም ዝብለካ በቃ ተረኣና ቀስ ኢለ ነቲ ካልኣይ በል ከምዚ ኣለና እሞ ቀስ ኢልካ ክስታይ ግበር ገለ ተረዲኡኒ። እና ኣብኣ ከለኹ እታ በትሪ ስሕብ ኣቢለ ርእሱ ርእሱ። ሕጂ ጸገም ከኣ ነይርዎ እቲ ተመን። ንኽሃድም ከምልጥ እውን ኣይክእልን። ፐርከ ከምዚ ሸታሕትሖ እዩ ናብዚ ወገን። ከምዚ ኢሉ ስለ ዝነበረሲ ክስታይ ንኽገብር ከምልጥ እውን ኣይክእልን። ይባ ከሎ ጠፋዕ ጠፋዕ ኣቢልና ወጺና። ዋ! ስጋብ ንጽብሒቱ፣ ስጋብ ሳልስቱ ገለ መለ ብኡ ከምዚ ኤግዚቢሽን ቀሪብናዮ ኣብቲ ኣፍ ደገ ናይታ መደቀሲትና። ቁመቱን ገሊኡን ብለካ ኣለኹ። ኣይ ተመን ኣይገበር እዩ። እወ፣ እንተ ዝረኽበኒ ብርግጽ መቐተለኒ። ምኽንያቱ ሓደ ናይ ኣጻምእ ቦታ እዩ። ከም ተመን ክትሪኦ ከለኻ። እዚ ከባቢ ኣፍዓበትን ከባቢ ደናጉልን ገለመለን እዩ። ዘይምድሃልካ ምስቲ ሃንደበትነት ግን ኣነ እምበር ገሪሙኒ። ተዳሂልካ ሲ ደሓን እዩ። ፈንጠርጠር ምበልካ እሞ ፓዕ መበለካ ነይሩ። እዎ፣ ከምኡ ኸኣ ኣሎ። ባርካ ምዃኑ ተጠቒምካ ከምኡ ኸኣ ኣሎ። ባርካ እኳ ኣይመስለንን ብነብሱ እምበር፣ ባርካ ደኣ ብቆልዓይ ደኣ እሞ ኣይትፈልጦን ኢኻ። ባርካስ ኣብቲ ዝበልኩኻ ዝሃደምናሉ ኣብ ናይ ሕርሻ ቦታ፣ ሓንቲ ለይቲ ዕንቅርቢት ገይረ ተካል ለይቲ ሓዲረ። ኣብዚ እዋ ገለ ዓይነት እዩ ቃንዛ ናይ ዕንቅርቢት። ንሳ እያ ዝፈልጥ። ናታ ጉጅለ ባህሊ ክንመለሳ እስከ። ናይ ስራሕ ዲስፕሊንኩም ሕጂ ጌርና ንዛዝማ። ዲስፕሊን ኣብ ሰራዊት ኣብኡ ከለኻ ኣይሕተትን ድዩ? ኣብ ሰራዊት ሲ እቲ ናብ ዘሎ ናይ ሰራዊትና፣ ሰራዊት ኤርትራ ዲስፕሊን ኩልና ንፈልጦ እዩ። ኣብታ ባህሊ ክፍለ ሰራዊት ማለት እዩ። እንታይ ዓይነት ናይ ስራሕ ዲስፕሊን ነይሩ? እቲ ኣገባብ ልምምድኩም፣ ስሩዕነትኩም፣ ባህሊ ኮንካ ቁሩብ ቀብጠርጠር ነይራታ ድያ? ዋላ ልክዕ ከምታ ስሩዕ ሰራዊት ዝገብራ ትኸውን ነይራ? ዲስፕሊን ናይ ኩሉ ጠማሪ ዲስፕሊን። እወ፣ ሕጂ እንታይ መስለካ? ኣብ ባህሊ ከምዚ ትብሎ ዘለኻ ክህሉ ክእል እዩ፣ ከጋጥም ክእል እዩ ገለ። ብመሰረቱ ግን እቲ ኣመጻጽኣ፣ ኣበቋቁላ፣ ኣመሰራርታ ካብ ህዝባዊ ግንባር ስለ ዝኾነ ናይዘን ጉጅለታት እዚአን ዋላ ናይ ሓደ ክልተ ከምኡ ተርእዮታት ዝረአ እንተኾነ እቲ ዝበዝሕ 99 ካብ 100 ልክዕ ኣብ ዲሲፕሊን፣ ኣብ ስነ ስርዓት፣ ኣብ ኣገባብን ሕግን ተመሓዲሩ ዝኸይድ ሰብ እዩ። ኩሉ ሰብ፣ ኩሉ ሰብ። ዋላ እቲ ቁሩብ ይፍልል እዩ፣ ቁሩብ ከምዚ ናይ ሕንቃቐ ጠባይ የርኢ እዩ፣ ገለ ትብሎ ሰብ እውን እቲ ጽቡቕ ነገሩ ኣብ ስራሕ ኣብ ዝኾነ ኣገዳሲ ንጥፈት ጥልዕ ጉንብስ የለን። የለን። ልክዕ ኣብታ ግዜኡን ኣብታ ቦትኡን። ምኽንያቱ ዲሲፕሊን እቲ ወሳኒ ነገር እዩ ስራሕ። ዲሲፕሊን እንድሕር ዘየለ ወላ ሓንቲ ዝሰልጥ ነገር የለን፣ ዝፈሪ ፍርያት እውን የለን። ምኽንያቱ ዲሲፕሊን እንተዘየለ ምብትታን ስለ ዝኾነ እቲ ውፅኢት። ሓደ በዚ፣ ሓደ በቲ፣ ሓደ በቲ፣ ቻው። እቲ ዝምልከቶ ኣብ ሰዓቱ፣ ኣብ ግዜኡ፣ ኣብ ቦትኡ ተረኺቡ ከፍሪ፣ ክትግብር፣ እቲ ንዕኡ ዝምልከት ነገር ክፍጽም እንድሕር ዘይተረኺቡ ዝመጽእ ዓወት ስለ ዘየለ። ስለዚ ኣብ ዲሲፕሊን ጸገም ነይሩና ክብለካ ኣይክእልን እየ ኣነ። ከምዚ ትብሎ ዘለኻ ሕልፍ ሕልፍ ኢሉ ኣብ ገለ ውልቀ ሰባት ዝረአ ነገራት ኣሎ። ግን ሓደ ሬር እዩ። ካልኣይ ተደጋጋምን ብዙሕ ግዜን ኣይኮነን። ሳሕቲ ከም ገለ ዝረአ እዩ። እወ፣ እቶም ሰባት እውን ሰብ እዩ ከምኡ ዝገብሮም። ድሕራ ሰብ ኢልካ ሰብ ምሻለካ ካብቲ ዘለዎ ፍቕሪ፣ ንኣብነት ደራፋይ ትኸውን ኖ፣ ኣዕሩኽትኻ፣ ኣዕሩኽ ትረክብ ወይ መታዕቢ ትረክብ ወይ ዝፈትዎ በቲ ክስታይ ገለ ረክብ። ኣንዳ እዚኣ ሃድና እኳ ክስታይ ኣላ። እዚኣ ሎሚ ከነዕልል ኢና ክንጻወት ኢና ገለ። ሽወያ ምዝንጋዕ ኣላ እሞ ገለ ምሳና ከተምሲ። እሱ ኸዓ ካባኻ ገለ ድምፅኻ ክሰምዕ ደሊ ወይ ክራር ጌርካ ከተፃወቶ ደሊ ገለ። ተዘይኮይኑ ብመሰረቱ ንዲሲፕሊን ረጊፁ ንስራሕ ዕንቅፋት ክኸውን ዝብገስ ሰብ ፍጹም የለን። ዳርጋ ነዊሕ እዋን ኣብ ባህሊ ሰሪሕካ። እዋ። ኣብ ሜዳ ከዓ ብፍላይ። መሳርሒ ሙዚቃ ሲ ቅሪምሪም ተብል ዶ ትፃወት ዶ? ሻምብቆ ተማሂርካ ነበርካ ኣብ 84 ቁሩብ ሓበሬታ ኣለኒ። ወይ እታ ሻምብቆ ናበይ ኣበለት ወይ ካልእ መሳርሒ ሙዚቃ ሻምብቆ፣ ሻምብቆ ግን ብዙሕ ክሳይ ኣይገበርኳን። ኣይ ኣተወህን ሻምብቆ ኣይደለኽዋን ምሳሕ ገብራ። በዚ ዝብለካ ዘለኹ በዚ እንታይ ትብሎ ስለ ዝቐጸልኩ በዚ ድራማ ብምውሳእ ገለ ስለ ኣብኡ ጸቒጥካ? ኣብኡ ጸቒጠ። እሱ ዝያዳ ዋላ ደርፊ ኣብ ነይረ ምሽለካ እንደይ ዋላ ድረፍ ኢሎም ክድርፍ ከማን ኣምፂኦምለይ ይኣቢ ነይረ። ከም ክስታይ ምሽ ኣለካ። ኣነ ደራፋይ ኣይኮንኩን ገለ ዓይነት። በቲ ምብራሕ መደብ፣ በቲ ምውሳእ ገለ ገለ ከኣ እሰርሕ ስለ ዝነበርኩ ሲ ብዙሕ ሙዚቃ ሕጂ ክራር ከም ኖርማል ኩሉ ዝኾነ ተጋዳላይ ተሪብሪ ዘብላ። ትኽእል ኢኻ። ዋ፣ ክዘናጋዕ ክእል እየ። ነዛ ነብሰይ ሲ ክዘናጋዕ ክእል እየ ኣነ። ዋላ ናይ ጋዕዳ። እ? ናይ ጋዕዳ ዋላ ትገብራ ኣለኻ። ከምኡ ባህሪ ነበረንን እምበር ጽቡቕ ኣላ። እ? ከምኡ ማለት ሲ ኣለውኻ ነው መሊኦም ደረፍቲ ኣለውኻ፣ ከምኡ ናይ ክራር ኣዝዮም ዝምባለ ዘለዎም ድልየት ዘለዎ ሰባት። ምትንኻፍ ደኣ ኣበይ ክስኣን፣ ፊዘርሞኒካ ነይሩ፣ ከምዚ ክንነፍዕ ንውዕል፣ ዋላ ኦርጋን ገለ መለ ተናኽፍ ገለ ኣይኮነን። ግን ክእለት ኢልካ ትዛረበሉ ኣይኮነን። ኢልካ ንነብስኻ ንምዝናይ ዘይኮይኑ። ናጽነት ኣቢልና ክንኣቱ። ቅድሚ ናጽነት ግን ክሳብ 90 ኣብዚ ደቂ ዓረ መጺኹም እውን ከም ዘርኣኹም፣ እዛ ናይ ራእሲ ተሰማ ስቦራም ዝሰራሕኩማ ኣሃ፣ ድራማ፣ እወ፣ እወ። ድራማ ብፍላይ ኣብዚ ኣብ ደገ እወ። ደቂ ኣምሓራ መጺኹም ኢኹም ማለት ኣርኢና። ድራማ ቁሩብ እስካ ኣለና። ኖ፣ ኖ። እቲ እዋን እቲ ክሳብ ኩሉ ዕቤት ዘለዎ ስራሕ ክትሰርሑ ባዕልኻ ኸ ራእሲ ተሰማ ነይሩ። እወ፣ እወ፣ እወ። እስከ ገለ። እሳ እንታይ እያ መስለካ፣ ኣብቲ ጋንታና እንድያ ደሪሳ፣ በዓል በየነ ሃይለ፣ ክሳብ ንሳሕል ኒዮ ንዓራረብ ንገለን ከይዶም፣ ኣብ ሃገራዊ መርሓ ከይዶም ድዮም፣ ኣርካይቭስ ኣትዮም ድዮም፣ ገለ ድዮም፣ ጽሑፋት ክስታይ ገይሮም፣ በዚ ካብ ሰሜናዊ ባሕርን ገለን ዝተፈናቐለ ህዝቢ ነይሩ፣ ንዕኡ ሓቲቶም ሪሰርች ገይሮም ገለ፣ ተጻዒርዎ እዩ። ብዝኾነ ዋላ እኳ መቸም ኣብ ስነ ጥበብ 100 ካብ 100 ሙሉእ እዩ ክትብል ኣሸጋሪ እዩ። ግደፍ ኣብ ስነ ጥበብ ኣብ ዝኾነ ዓይነት ክስታይ ፐርፈክት ክትብል ሲ ኣጸጋሚ እዩ። ካብኡ ናብኡ ከዓ ኣብ ስነ ጥበብ ኣነ ቀሊል ኣይኮነን እሞ፣ ብዝኾነ እሳ ምስ ተገብረት፣ ታሪክ ራእሲ ተሰማ ኣስመሮም ወዲ ሰበር፣ ንሕና፣ እቲ ትሕዝቶኣ ብሕፅር ዝበለ እንታይ እዩ? ራእሲ ተሰማ ኣስመሮም፣ ዝነበሮም ከም ሰብ ካብቶም ዓበይቲ፣ ካብቶም ራእስታት ምዃኖም ጥራሕ ዘይኮነስ፣ ከም ኤርትራዊ፣ ሃገራውያን እውን ከም ኤርትራዊ ዝነበሮም ኤርትራዊ ስምዒት ኣጉሊሓ ተውፅኣ። ሓደ ብዛዕባ ንኤርትራን ኤርትራውያንን ዘለዎም ክስታይ ሃገራዊ ኣተሓሳስባን ኣረዳድኣን ንዑ ኣጉሊሓ ተውፅኦ እያ። ካልኣይ እንታይ ኣለዋ? ወዲ ሰብ ዝኾነ ይኹን ሰብ ኣብ ቅድሚ ሕጊ ማዕረ እዩ። ኣብ ውሽጢ እታ ድራማ። ሕጂ እታ ድራማ ራእሲ ተሰማ ኣስመሮም ወዶም ከም ዝነበሮም ሓያል ነይሩ፣ ከምዚ ናይ ሽፍትነት ባህሪ ዝነበሮ ነይሩ። ጥልያን ክሃድንዎ ክስታይ ይገብሩ ነይሮም። ናይ ደግያት ኣብርሃ ድዩ? ነጋሽ ዝበሃል እምበር። ካልእ ነይሩ። እወ። እዚ ነጋሽ ብርታዐ ነይርዎ። ከምዚ ዝብለካ ዘለኹ ኣብ ኣስመራ ሲ ሰባት እንዳ ክስታይ እንዳገበረስ እንዳ ዓመፀ ማለት እንዳ ዘረፈ ቀቲሉስ ኣብ ጋህሲ የእትዎም ነይሩ። ገለ መለ ገለ ዓይነት እዩ እቲ ክስታይ። ሕጂ ነዚኣ ሓበሬታ እዚኣ ምስ ፈለጠ ጥልያን ኣብቲ ከባቢ እንተረኣየ ነታ ጋህስን ገለን ረኺብዋ። ስለዚ ክሕዝዎ ሓሲቦም ንዑ ንነጋሽ ወዶም። ነጋሽ ክሕዝዎ ምስ ሓሰቡ ካብዚኣ ንዓተከሌዛን ከይዱ። ካብ ዓተከሌዛን ምስ ሓደ በዓል በቕሊ ተዋዒሉ በቕሊ ተቓርዩ ንኸረን ከብፅሖ ሒዝዎ ኸይዱ። ኣብ መገዲ ነቲ ዋና በቕሊ ቀቲልዎ፣ ነታ በቕሊ ከዓ ኣብ ከረን ሸይጥዋ። እወ፣ ጽናሕ እንዶ፣ እቲ ከምኡ እዩ ዝብል ኣብቲ ንዋስኦ እቲ ድራማ እዚ። ካብ ከረን እንደገና ጥልያን ክስታይ ክገብሮ ምስ ፈተነ ነቑርደት ከይዱ። ኣብ ኣቑርደት ክሕዝዎ እዮም ደልዩ ዘለዉ እሶም ከዓ። ባንዳ ብጨርቁ ዝበሃሉ ነይሮም መስለኒ። እወ። እወ። ባንዳ ብጨርቁ ከምኡ ክሕዝዎ ምስ ሓሰቡ፣ ነቲ ሓደ ብረት መንዚዕዎ፣ ብክስታዩ ብሴፉ ገለ ገይሩ ሃሪሙ ነታ ብረት መንዚዕዎ። ድሓር ነቶም ዝተረፉ ሽዱሽተ ድዮም ሸውዓተ በቲ ብረት ዘፍ ኣቢልዎም። በይኑ እዩ። እዚ ምስ ገበረ ብዝኾነ ብድሕሪኡ ተታሒዙ እዩ። ጥልያን ምስ ሓዞ ናብ ቤት ፍርዲ ኣቕሪብዎ። ኣብ ቤት ፍርዲ ምስ ኣቕረቦ ጥልያን ከዓ ሓያል እዩ፣ ከሕልፎ ዝደሊ መልእኽቲ ስለ ዘሎ። እሞ እዚ ሰብ እዚ ካብ መፀስ፣ ካብ ተታሓዘስ፣ ኣቦኡ ራእሲ እዮም እሞ ጉዳይ ፍርዱስ ክፈልጡ ኣለዎም፣ ክሰምዑ ኣለዎም ተባሂሎም ተፀዊዖም ነስመራ መፂኦም። ኣብ ቤት ፍርዲ ቀሪቡ። ጥልያን ገበናቱ ዘርዚርዎ። ብዕለት ከምዚ ወርሒ ከምዚ ከምዝን ከምዝን ገበን፣ ብዕለት ከምዚ ወርሒ ከምዚ ከምዝን ከምዝን ገበን፣ ዕለት ከምዚ ወርሒ ከምዚ ከምዝን ከምዝን ገበን ስለ ዝገበረ ናብ ሕጊ ኣቕሪብናዮ ኣለና። እንታይ ትብሉ ራእሲ ተባሂሉ። ይፍትኖም እዩ ዘሎ፣ ዝፍተን። እወ፣ እንታይ ትብሉ ራእሲ? እዝን እዝን ገበን ዝገበረ እዩ ውላድኩም እዩ ዝብሎም ዘሎ። ህዋ። ዓማፂ ህዝቡ ከታሪ ሽፍታ ደኣ። እምቧ። ወዲ መን ኮይኑ ይቀተል ይብሉ። እንታይ ዝብለካ ዘለኹ? ከመይ ኢና ንሰርሕ? ንወዶም ይቀተል። ዓማፂ ህዝቡ ከታሪ ሽፍታ እንታይ ምሕረት ይግብኦ ኮይኑ ይቀተል ይብሉ። ጥልያን ገርሞም እዩ ሕጂ። ዝኾነ እታ ስጉምቲ ትውሰድ፣ ኣደ ናይ ወላዲት ነገር ኣብኣ ኢላ ክስታይ ትገብር እያ። እዋ። እንታይ ኢኻ ክትብል ዘለኺ ጽርሃ? ኣደ መን ክትጉሂ፣ ኣደ መንን ክትሕጎስ? ሕጊ እኮ ንኹሉ ማዕረ እዩ። እታ መልእኽትኻ እሳ። የስ ይብላ። እዚ ሓደ። ካልኣይ፣ ጃንሆይ ካብ ኣዲስ ኣበባ መጺኡ ኣብዚ። ሃይለ ስላሴ። እወ። ጸዊዓቶም። ጃንሆይ መጺኦም ኣለዉ እሞ ደሊኹም ኣለዉ ገለገለ ምጹ ተባሂሎም ንማዕረባ መልእኽቲ ተሰዲድዎም። ሰብኣይ ተነጊሮም። ከምዚ ከምዚ ኢሎም ጃንሆይ መጺኦም ሲ ደልዮምኹም ገለ። እዋ። እንታይ ኢኹም ትብሉ ዘለኹም? ወዲ ዓዲ ኸኣ ንጋሻ ቅበል እምበር ጋሻ ዶ ንወዲ ዓዲ ቅበል እዩ? ምጻእ በልዎ ኢሎም። ኣነ ዘይኮንኩ ዝኸዶስ ንሱ እዩ ዝመጸኒ። እዚኣ መልእኽቲ በጺሖም ንጃንሆይ። ጃንሆይ ካብ ኣስመራ ተበጊሱ ማዕረባ ከይዱ። ረኺብዎም። ኣብቲ ሂስትሪ እየ ዝብለካ ዘለኹ። ኦኬ። ሕጂ እዚታት ፓወር ስለ ዝነበሮ እቲ ሰብኣይ፣ ብጀካ እዚ ከማን ንዓዲ ኣምሓራን ገለን ኣዲስ ኣበባ ክገይሽ ከሎ ኢሎምኻ ኣብታ ናቱ እንታይ እያ ትበሃል? ኣገልግል ካብ ዓዱ ሒዝዎ ዝኸደ ስንቂ ዝበልዕ እዮም ዝብሎ። እንጀራ ገለ። ኣብኣስ ከይበልዐ እዩ ድምለስ። ብስራሕ ተጸዊዖም ምስ ከዱ ማለት እዩ። ክሳብ ከምዚ ባህርያት ዝነበሮ እዩ እቲ ሰብኣይ ገለ ዝብል ሳይ ስለ ዘሎ፣ ሕጂ እዚኣ ድራማ እዚኣ ብጣዕሚ ተቐባልነት ነይርዋ። ምኽንያቱ ሕጂ እንታይ ጌርናያ ንሕና ኸዓ ናብ ጃንሆይ ክቕበል ከሎ፣ ንጃንሆይ ክኸዶ ከሎ ሲ እንታይ ጌርናያ? ጃንሆይ ከምዚ ኢላ ተኸቢባ በቲ ባንዴራ ኢትዮጵያ ገለ ገለ ኮፍ ኢላ ከም ኮላ ምጽእ ኢሉ ሰብኣይ ነቲ ባንዴራ ብትኽ ኣቢሉ ኣትዩ ሰላም ኢሎ፣ ጋሻ ዶ ንወዲ ዓዲ ቅበል ኮይኑ፣ ወዲ ዓዲ ከኣ ንጋሻ ቅበል እምበር ከይደ ኣለኹ ኢሉ ገዲፍዎ ምለስ። ድራማታይዝ። የስ፣ ድራማታይዝ ከምኡ ጌርናያ። ሕጂ ብጣዕሚ ክስታይ ነይርዋ ማለት እዩ። ሰብኣይ እዮም ነይሮም። እወ፣ ራእሲ ተሰማ ዶ፣ እወ፣ እወ፣ ነይርዎ። ኣብ ሓድነት ኤርትራ ብፍላይ ብዘን ኣስላም ናይ እሞ እሱ እንድዩ፣ ከማን እሱ እንድዩ፣ ሃገራውነት እንድዩ። ሓይሊ። እወ፣ እወ። ኣብቲ ናሽናሊቲ፣ ምህናጽ ናሽናሊቲ እዚ ዝነበሮም ግደ ከምኦም ዝኣመሰሉ ኤርትራውያን ሓያሎ እዮም። ስለዚ ነቲ ቃልሲ፣ ነቲ ኣብቲ ገድሊ ዝነበረ ሰብ ከኣ ቁሩብ ኩሉ ግዜ እቲ መትከሉስ ክሳዕ ክንደይ ቅኑዕ መስመር ምዃኑ እንተ ደኣ ክትጉስጉሶ ኮንካሲ፣ ከምዚኦም ዝኣመሰሉ ዓበይትን ሓርበኛታትን ገለመለ እንተኽኢልካ ከተርእዮን ብመንገዲ ናቶም ጌርካ መልእኽትኻ ከተሕልፍን ኣገዳሲ እዩ ነይሩ እቲ እዋን። ስለዚ ሰሪሕናሉ ማለት እዩ። ክሳብ ክንድዚ ሓይሊ ዝነበረን ጉጅለታት ክፍለ ሰራዊት እየን ነይረን። ኣባል ዳርጋ እወ፣ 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 እወ። 96 ካብ ነናተን ፓወር ነይርወን። 52 ነናተን ሓያል ጎኒ ነይሩ። ብዙሓት ደረፍቲ ትረኽበሉ፣ ዓብ ዓብ ስራሓት ሒዘን እየን መፂአን። ድሕሪ ናፅነት እዘን ጉጅለታት እዚአን ዳርጋ ቀልጢፈን እየን ጠፊአናና። እታ ናይ ድራማ ጉጅለታት፣ ድሓር ባዕልኻ ትገልጾ ኣለኹም፣ ናይ ጉጅለ ድራማ፣ እቶም ደረፍቲ እውን ተጣይሱ ወይ ብኻልእ ጉጅለታት መስርሕ ዝኸደሉ። እዘን ባህልታት፣ እታ መጀመርያ ግን ጉጅለ ባህሊ ናጽነት ትበሃል ቆይማ። ንፈስቲቫል ቦሎኛ ከማን ጌሻ ነይራ ከም ዝክሮ፣ ሒዝዋ ዝገይሽ፣ ዳርጋ ብርክት ዝበለ፣ ኣብ ከምዚ ዑደትካ ብርክት ዝበሉ ደረፍቲ፣ ውሕዳት ተዋሳእቲ፣ በዓል ወዲ በርምብራስ፣ ጃኒ ዝኸድሉ፣ ኣብዚ ኣጋጣሚታት ኢኻ ትርኢ እሞ፣ ኣብታ ጉጅለ ናይ ቦሎኛ ዘይምህላው እውን ምእንቲ ርእሱ፣ እተን ካብ ባህልታት ክፍለ ሰራዊት ዝተዋፅኣ ኣብኡ ዕድል ኣይረኸብካን። ኣቐዲምካ ከምዚ ክትገልጾ ዝጸናሕካ ደራፋይ ናይ ምዃን ባህጊ ከኣ ኣይነበረካን። ክልተ ከይዶም ካባና እኮ። እወ። መን መን እዮም ነይሮም? ሽዑ ክልተ ዝኸዱ ነይሮም። ሓንቲ ጓል ሓሰቡ ንብላ እያ። ቋንቋ ብሌን ገለ ክሳይ ትደርፍ። ትደርፍ። እቲ ሓደ ኸኣ ረመዳን ግድሻ ንብሎ ናይ ሳሆ፣ ናይ ዓፋር ኩሉ እዛ ይገብር ነይሩ። እዚኦም ክልተ ከይዶም እዮም ካባና። ከምኡ ኸኣ ካብተን ካልኦት ገለ፣ እወ፣ እወ፣ ከም ዝኸደ። እታ ሰለክሽን። እተን ጉጅለታት ናይ ጉጅለ ባህሊ ዓራግ በይኑ ክንዛረበሉ ኢና፣ ኣብኡ ጌርና ናብ ናይ መድረኽ ድራማ ስለ ንሰግር። ደራፋይ ተትኸውን ሲ ዕድላት ዝምረኸብኩ ኢልካ ሓሲብካ ትፈልጥ ዶ? ደራፋይ ምዃን ኣይትፈቱን ኢኻ መጀመሪኡ ክትብለን ጸኒሕካ እሞ፣ ደራፋይ ደረፍቲ ዝበዝሕ ዕድል ከምዚታትካ ድወሃብ። ደራፋይ ተትኸውን እዛ ዕድል እዚኣ ምረኸብኩዋ ኢልካ ደራፋይ ዘይምዃንካ ሓሲብካ ትፈልጥ? ኖ፣ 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 ኖ። ደራፋይ ዘይምዃነይ ጥራሕ ዘይኮነስ፣ ኣነ ደራፋይ ወይ ክደርፍ እኽእል እየ ወይ ገለ ኢለ ሓሲበ ስለ ዘይፈልጥ ሲ፣ ከመይ ኢለ እሞ ክኸውን ኣይክእልን። ኣነ ነብሰ ስጋ ኣላ እንድያ። እወ፣ ና፣ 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 ና። ዋላ ሕጂ እውን ንሪኦ። ኣይትሕስወኒ። ኣዝያስ ኣብ መትከልካ። እወ፣ ኣይሕስን እየ፣ ኣይሕስን እየ። እሞ ክነዕርፍ ቅድሚ ምዕራፍና ግን መሰጋገሪ ትኾነና እባ ብጆክ እንዲና ጀሚርና። ሓንቲ ጆክ መሰጋገሪ ግን ኣቢልናስ ክነዕርፍ። እንታይ እሞ፣ እዚ ኩሉ ማዕከን በል እስከ ቆፎ ከብርብሩ። ዕላል ናይ ፀሃየ ተኪኤ እዩ። ቅድም ኣብኡ ፀሃየ ተኪኤ ብዙሕ እወ፣ ኣብ 84 እዩ። ንዕልል ምሽ ኣለካ ኩሉ ግዜ፣ ዳርጋ እዘን 33 ነፈርቲ ብኮማንዶና ዝተቃጸላሉ እዋናት ገለ እዩ። ሽዑ ሓጎስ ዋዕዋዕ ነይሩ ገለ ማለት ካብ መጠን ንላዕሊ ኢና ተሓጒስና ነው። እዋይ ስርዓት እዚ ገለ መለ ገለ ኢሉ ሕጂ ጀሚሩ ፀሃየ። ፀሃየ ከዓ ተዛራባይ እንድሕር ዘረባ ጀሚሩ ዕላሉ ክጥዕም ማለት እዩ። ብዙሕ ዓቕሚ ከዓ ስለ ዘለዎ ገለ ክምዑ እንደ ኢሉና። ኣብ ዓለም ሎምሲ ሕሰቡ፣ 1984 እዩ። 1984 እየ ዝብል ዘለኹ። እወ፣ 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 84። ዓለምሲ እንዳማዕበለት እያ ትመጽእ ዘላ ኢሉ። ሕጂ ኣነ ሓንቲ ዝምነያ ነገር እንተልያ ኢሉ። ሕጂ እዚአን 33 ነፈርቲ ዶ ናይ ጸላኢ ጨዋዕዋዕ ኣቢሎመን ብጾትና? እወ። ሕጂ ኣነ ሓንቲ ዝምነያ ሻዕብያ ሓደ ፍሉይ ብረት ቦምባ ዘይኮነ ዝትኩሲ፣ ብፍላይ ኣብዘን ወሰንቲ ዝበሃላ ዕርድታት ናይ ጸላኢ ፈጺምካ መእተዊ ዘይብለን ብፈንጂን ብገለን ብገለንሲ ሓደ ተጋዳላይ ኣምጺኻ የእትው ተብሎ፣ ባተን ትጥውቕ፣ ተተኩሱ ከይድ፣ ከይዱ ፊት ፊት ሕልኮን ገለን ገለን ሰብ ዝብዝሓቕ ኮይኑ ኩልና ኣብ ሓንቲ እዋን 10 ተጋደልቲ፣ 20 ተጋደልቲ ትትኩሶም ኢሉካ። እወ፣ እዚኦም ሕጂ ግደፍ ብኣካል ኣብኣ ኣትዮም ናብቲ ጸላእሲ ፈንጂ ከማን ረጊጾም ክኸዱ ስለ ዘለዉ ከምኡ ጌርና ተዘይሕጺርናዮ ምስዚኣቶም ገለ ኢሉ ኣለካ። እዚኦም ሲ ቀቲልካ ይውድኡን እዮም ገለ ዓይነት ምሽ ኣለካ። ክቡራት ተዓዘብቲ ማራ ኢንተርተይመንት፣ ከም ትከታተሉና ዘለኹም ምስ ኩኘ ዕላል ኣይውዳእን እዩ። ኣዝዩ ምቁር ዝኾነ ዋዛታት ኣለዎ። ኩሉ ነገር እንዳተሓረገ ቁሩብ ቁሩብ እኳ ብቕቕ ኣብለለይ ኣሎ መስለኒ። ተዘድሒሩ ግን ከምጻልና እውን ክንትስፎ ኢና። ብዙሕ ኢና ንምስገን ቀኒልና። ሳብስክራይብ ኣይወቐቅኩ ንገፍ ኣለኹ ወዲ ኣነስ። ንሃሎ ብሕጂ እዩ። ሳብስክራይብ ግበሩና፣ ሼር ግበሩና። ዕላልና ገና ቀጻሊ እዩ። ንእሽተይ ኣዕሪፍና ክንምለስ። ኣይኹን ደኺምካ ዶ? ምድካም ደሓን እያ፣ ግን ሲ፣ ምዕራፍ ከዓ ጽቡቕ እዩ። ንፋስ ህርም ኣቢልካ ንዕኦም እውን ከነዕርፎም ስለ ዘለና። ንዓኻ ከዓ ትዝክር መዘክር። ናኩም ኣለና ክቡራት ተዓዘብቲ ማራ ኢንተርተይመንት፣ ከምዚ ትከታተልዎ ዘለኹም ናይ ሎሚ ዕላልና ምስ ናይ ልዕሊ 40 ዓመታት ስነ ጥበባዊ ተመክሮ ዘለዎ ገዲምን ወናምን ስነ ጥበበኛ ኢና ነዕልል ዘለና። ገዲም ስነ ጥበበኛ ተኽሊት ገብረኪዳን ኩኘ። ዕላልና እውን ብታሪኽ ህይወቱ ፈሊምና ኣብ ሜዳ ዝነበረ ስነ ጥበባዊ ጉዕዞ ህይወቱ እውን ዳህሲስና ኣለና። ሕጂ ናብ ናጽነት ኢና በጺሕና ዘለና። ኣብ ጉጅለ ባህሊ ዓራግ ወይ ድማ ድሕሪ ናጽነት ዝቖመ ኣቃውማ ጉጅለ ባህሊ ዓራግ ተባሂላ እያ እቲ ንጥፈታት ናይ ድራማ ቀጺላቶ። ኣብኡ ዝነበረ ህይወትን ድሕሪ ዝቐጸለ ስርሓትን ብሰፊሑ ከዕልለና እዩ ገዲም ስነ ጥበበኛ ተኽሊት ገብረኪዳን ኩኘ። ተመሊስና ኣለና። ጽቡቕ። ሕጂ ናብ ድሕሪ ናጽነት ብሰፊሑ ኢና ኣቲና ዘለና። ጉጅለ ድራማ ዓራግ ኣቒምኩም ኢኹም መጀመርያ፣ ብመጀመርያ ናጽነት ነቲ ስራሕ ተተሓሒዝኩሞ። እዚ ቃውማ እዚ ከመይ ነይሩ? ሰሪሑ ዶ ኸ? ክሳብ ክንደይ ከ ኣኺልኩም? ብጉጅለ ድራማ ዓይነት ኣቃውማ እስከ ብሰፊሑ ክትነግረና። እወ፣ ድሕሪ ናጽነት ከምቲ ኣቐዲምና ኣሕሊፍ ኢልና ነርና መስለኒ። ተዘይተጋግየ ድሕሪ ናጽነት እተን ጉጅለታት ባህሊ ዳርጋ ኩለን ኣብ ባህላዊ ማእከል ዝበሃል እየን ተጠርኒፈን ነይረን። ሕጂ ባህላዊ ማእከል ነተን ጉጅለታት፣ ገለ ገለ ኣብተን ጉጅለታት ዝነበሩ እተን ካብ ሜዳ ዝመጻ ማለት እዩ። ኣብ ካሊእ ቦታታት ናይ ክፍልታት ናይ ሰራዊት፣ ኣብ ፖሊስ፣ ኣብ ሕክምና፣ ኣብ ገለ ኣብ ገለ ዝተመደቡ ሰባት ነይሮም። መጓዓዝያ ኣብ ገለ። ብጀክኡ እቲ ካሊእ ስነ ጥበባዊ ዝነበረ ኸኣ ይቕጽል ነይሩ። ንኣብነት ሓንቲ ጉጅለ ብጋሽ ባርካ ባረንቱ፣ ሓንቲ ጉጅለ ምስቲ ዝነበረ ኣሃዱታት ማለት እዩ። ሓንቲ ጉጅለ ንዓሰብ ዝኸደት ነይራ፣ በዚ ማዕረባ ዝነበረት ነይራ፣ ኣብዚ ኸኣ ዝነበራ ነይረን። ሕጂ እቲ ናይ ድራማ ኸኣ ኣብዚ ነይሩ ማለት እዩ። ሓደ ጉጅለ ድራማ ኣብዚ ኣስመራ ኣብዚ ዞባ ማእከል ነይሩ፣ ሓደ ኸኣ በዚ ዓዲ ወግር ገለ ኸኣ ነይሩ ሓደ ጉጅለ። ብኸምዚ ክኸይድ ጀሚሩ ይቕጽል ይቕጽል ነይሩ። ድሓር ኣብ መወዳእታ ግን ናይ ምጥያስ ጉዳያት ምስ መጸ ኸኣ ዳርጋ ዝበዝሕ እቲ ኣርቲስት ተጣይሱ፣ ኣብዚ እውን ዘሎስ ውሱን፣ ከምዚ ኸማይ ውሱናት ውሑዳት ሰባት ተዘይኮይኑስ ዳርጋ ሓያለስ የለውን ኣብዚ ውሽጢ ሃገር። ብዙሕ ሙዚቀኛ ድዩ፣ ተዋሳኣይ ድዩ፣ ደራፋይ ድዩ፣ ገለስ ደየለስ ኣሎ። ሕጂ እዚ ጉጅለ ድራማ ግን ብዛዕባኡ ክንዛረብ እንተኾይንና፣ ጉጅለ ድራማ፣ እቲ ዓዲ ወግሪ ዝነበረ እውን ናብዚ መጺኡ ሽዑ ከም ሓደ ጉጅለስ ኣብዚ ዞባ ማእከል ይቕጽል ነይሩ ማለት እዩ። እምበር ንጥፈታተን በብመንገደን ክሰርሓ ጀሚረን ነይረን በዚ ዝብሎ ዘለኹ። ብድሕሪኡ ግን ኣብዚ ክሰርሓ ጀሚረን ኣብዚ ዞባ ማእከል ሽዑ በዓል ኢሳያስ ጸጋይ ዝነበሩሉ ግዜ እዩ። ደሓር ኣነ ኣብ መንጎ ኣብ 92 ኣቢለ ናብ እንዳ ዜና ተሳሒበ ማለት እዩ። ኣብ ድምፂ ሓፋሽ። ኣብ ድምፂ ሓፋሽ እናጣጠፍ ነይረ። ንሶም ከዓ ኣብኡ ነይሮም። በዓልዚ ኣቦይ ክብረኣብ ገለ ዝብል ድርሰት ናይ በዓል ወዲ ፈራዳይ ገለ ገለ ዝሰርሕሉ እዋናት ማለት እዩ። ብጀክኡ ኣብ ጎስጓሳት ናይ ረፈረንደም ገለ ገለ ዝኣመሰሉ ከዓ ንጥፈታት የካይዱ ነይሮም። ሕጂ ዓራግ ጥራሕ ዘይኮነስ ዓቦት ትበሃል እውን ነይራ ማለት እዩ። ብቋንቋ ትግራይ ትግረ፣ እወ። ሕጂ እሳ ንኣብነት ኣብቲ መጀመርያ ከምቲ ዝበልናዮ ኣብዚ ዓዲ ወግርን ኣብዚ ኣስመራን ገለን ከለዋ እተን ክልተ ጉጅለታት እዚ እሳ በዚ ከረን ነይራ። ኣብኡ ኮይናስ ኣብኡ ንጥፈታታ ተካይድ ነይራ። ኣብ መወዳእታ ግን ናብዚ ኣስመራ ምምጻእ ኮይኑ ማለት እዩ። ከም ዝበልኩኻ ኣነ ግን ኣብ 92 ናብ ድምፂ ሓፋሽ ከይደ፣ ኣብ ድምፂ ሓፋሽ ሰርሕ ነይረ። ኣብኡ ከለኹ ረፈረንደም ነይሩ። ረፈረንደም ኣርኪቡ፣ ኣነ ንገዛእ ርእሰይ ረፈረንደም ምስቶም ኣብ ሳሕል ዝተመደቡ እየ ነይረ። ሪፖርት ክንገብር ማለት እዩ። ሕጂ እታ ንእግረ መገደይ ከይረሳዕኩዋ ክጠቕሳ ዝደሊ፣ ምናልባሽ ግን እዚ ጉጅለታት እዚ ኣብዚ ንጥፈታት እናካየደ እንከሎ ይቕጽል ነይሩ። ክቕጽል ከሎ ኣነ ከም ዝበልኩ ኣብቲ ድምፂ ሓፋሽ እናሰራሕኩ እንከለኹ ኣብ ረፈረንደም ሓደ ዓቢ ሰብኣይ እዮም ሪፖርት ገይረ እያ ነይረ ኣነ። እዚ ዓቢ ሰብኣይ ነቲ ናይ ምድማፅ ኩነታት እዩ። እቲ መድመፂ ነቑጣታት ኣብ ኣፍዓበት ነይሩ። እሶም ከዓ በዚ በዓል ቃምጨዋ ገለመለ ዝበሃል ካብ ኣፍዓበት ወፃኢ ዘሎ ንኣሽቱ ገጠራት ገለመለ ብኡታት ዝመፁ እዮም። እዚ ሰብኣይ ዓብዪ ብዕድመ፣ ደሓር በቃ እስኻስ እንታይ ከድምፅ እየ ኢሉ። እንታይ ትገብር እሞ ዘይትፀንሕ ገለ። ኖ፣ ኖ፣ ከድምፅ እየ ኢልዎም። ክኸይድ እየ ኣነ ኢሉ ነፍዓበት። ተበጊሶም። ነፍዓበት ተበጊሶም እናመፁ እንከለዉ ኣብ መንገዲ ዝተመን ነኺስዎ። እዚ ዓቢ ሰብኣይ ደይትርስዓኒ ስለ ዘመሓላልፍኳ ከዓ። ሕጂ እዚ ሰብኣይ ዋላ ተመን ተነኺሱ ከሎስ በቃ ክበፅሕ ኣለኒ ኢሉ በስ። እወ፣ እወ። ኣብቲ ኣፍዓበት፣ ኣብቲ መድመፂ ነቑጣ ንግሆ እዩ ዝጅምር ነይሩ። ወጋሕታ ብርህ ምስ በለስ በቃ ሰዓት 7 ገለስ ዝጅምረሉ ክስተያት እዩ እቲ ህዝቢ። ሸዓ ኣብታ መድመፂ ነቑጣ ክበፅሕን ህይወቱ ክትሓልፍን ሓንቲ። የስ። ሕጂ እቲ እቲ ኤርትራዊ ኒሕ ክዝክሮ ከለኹ ሲ ብጣዕሚ እያ እዚኣ ርእሰይ ትትንክፈኒ። ባ እንታይ ዓይነት ሓቦ እዩ፣ እንታይ ዓይነት ኒሕ እዩ። ብዘይ ብኡስ ዕድመ ዝደፍአ ጸገም ዘለዎ ዓቢ ሰብኣይ፣ እንደገና መንገዲ ከዓ እዚ ሓደጋ ዝጋጢሞ ኣሕሊፈያ ነይረ ሽዑ። ሪፖርት። ሪፖርት ኣሕሊፈያ። ሕጂ ሓንቲ ካብቲ ክዝክራ ከለኹ ናይ ብሓቂ ተሐጉሰኒ ነገር እያ። ክዝክሮ ከለኹስ በቃ እዚ ኤርትራውነት ማለት ከመይ እዩ? ብጣዕሚ ክስታይ ይገብረካ። ብጀክኡ ናብ ገለ ፍርያት ስነ ጥበብ ግን ኣየማዕበልካያን። ኖ። ዝመስል ተወፋይነት እሞ ረፈረንደም እወ፣ እወ። ኣብ ሳሕል ከዓ እዚ ኩሉ ዝነበርካዮ ቦታ ንስኻስ ዳርጋ ዝበዝሕ ህይወትካ ናቕፋን ከባቢኡን እወ፣ እወ፣ እወ። እሞ ቦታ ጅግንነት ቦታ ከይድካስ መሊሶም ኖን ኣምሓራ ንኢትዮጵያ ንምስጓግ ዘይኮነ ድምፂ ንምሃብ ክሳብ እወ፣ ንምንታይ ድዩ መስለካ? ኣነ ምስቲ ደሓን ኣብ ትግረስ ብዙሕ ፀገም ኣይነበረካ። ስለ ዘይብለይ እሱ ናብ ግምት ዝኣተዎ ኮይኑ ይስማዓና። ኣነ ናብኡ ከይድ ከለኹ ሲ ስቕ ኢልካ ክስታይ ኣይኮነን ማለት ምስቶም ካልኦት ኣባላት ቴሌቪዥን፣ ሬድዮ፣ ጋዜጣ ብሓንሳእ ኢና ከይድና። ኖ፣ ኖ፣ እዛ ስራሕ ዘስዕብ ኣብ ሓደ ስነ ጥበባዊ ዕዮ ንዓኻ ሲ ከምኡ ዕቢኻ ደይዓየኻያ ማለት እዩ። እወ፣ እንታይ ስራሕ እያ ነይራ? እወ፣ ሕጂ እታ መበገሲ ፅብቕቲ ክትከውን ትኽእል እያ፣ ግን ከመይ ጌርካ ክሬት ትግበራ ተዕብያ ከዓ ስራሕ የድልያ። ብቐንዱ ግን ሕጂ እውን ህያው እያ። እታ ፍጻመ እሱ ደኣ ህያው ደኣ ህያው እንዲ ዋላ ሓንቲ ናብ ዝኸዶ የብሉን። ናብ ዝኸዶ የብሉን። እወ። ሕጂ እዛ ነገር እዚኣ ብጣዕሚ ተሐብነኒ እያ። በቃ ማለት ናይቲ ሰብኣይ ክስታይሲ እንታይ ዓይነት ሃገራዊ ወኒ ሓቦን እዩ ገለ ኢለሲ ብክስታይ እየ ዝዝክራ። ካልእ ናይ እዚ ኣብቲ ድምፂ ሓፋሽ ዝነበርኩሉ እዩ። ድምፂ ሓፋሽ ከዓ ሕጂ ረውን ኣርኪብካ ኢኻ መስለኒ፣ ብሓንሳእ ነርና ኢና። ኣቀደ? ንስኻ ክትወፅእ እየ መፂኣ። ኦኬ። ንስኻ ክትወፅእ ኣብ ቦታኻ። ኣይዋ፣ ኣይዋ፣ እወ። ድሓር ኣነ እንደገና ናብ ባህሊ ተመሊሰ ባህላዊ ማለት እዩ። ጉዳያት። እወ። እምበር ኣብኡ ካብ ድምፂ ሓፋሽ ከዓ ዝተፈላለየ ሬድዮ ድራማታት፣ ዝመፀ ግጥምታት ድዩ፣ ናይ ናህና ድዩ፣ ገለ ድዩ፣ ነቕርበሉ ኣጋጣሚ ነይሩ። ብዙሕ፣ ሽዑ እሞ ከዓ ብዙሕ ሬድዮ ድራማታት ከዓ ነይሩ። ንዛረበሉ ኢና፣ ሬድዮ ድራማታት ብዙሕ ነይሩ። ማህደር ጀጋኑና ትብል መደብ ነይራሃኒ ዘዳልዋ ገለ፣ ከምኡ እውን ካብ ዝተፈላለዩ ተጋደልቲ ካብ ዝተፈላለዩ ሳሙኤል ገብረኣዶናይ ምሳኻ ድዩ ተመዲቡ ናብ ዜና? እወ፣ እወ፣ ብሓንሳብ እወ፣ እወ። መስለኒ ግን ቅድመይ ድዩ ቁሩብ ቀዲሙኒ ድዩ ዋላ ሓንሳእ ኢና? ቀዲሙካስ ድሓር ድሕሪኻ ተፋንዩ። እወ፣ ከምኡ ክኸውን ይኽእል እዩ። ኣብ ዜና ግን ካብ 92 ክሳብ 95 ኣቢልካ ጸኒሕካ እንዲኻ? እወ፣ እወ። ጋዜጠኝነት ብዙሕ ዝተዋሃደካ ይመስል። ጢፍካ ወፂኻ ምውፃእ ጥራይ ዘይኮነ እውን ዳርጋ ብድሕሪኡ ምስ ዜና ዘለካ ርክብ ዳርጋ ህስስ ኣቢልካዮ። ዜናዊ ንጥፈታት ኣይመሰጠካን? ናይ ዓውደይ ድዩ፣ ኣነ ናይ ስነ ጥበብ ድዩ ዓውደይ ኢልካ ዲኻ? ዋላስ ኣብቲ ስራሕ ዜና ባህሊ ይብለካ ነይሩ? እንታይ እዩ እቲ ብሓፈሻ? ኖ፣ ከምኡ ኣይኮነን። ዜና ደኣ ጽቡቕ እምበር። ንዓኻስ ከም ስራሕ፣ ከም ዝምባሌ ብጣዕሚ ጽቡቕ እምበር እዩ። እንታይ ጸገም ኣልይዎ ኢልካ ኢኻ? ዋላ ሓንቲ ጸገም ዘለዎ ኣይኮነን። እቲ ዝያዳ ስምዒትካ ግን ኣብ ድራማ። ከምኡ እንድዩ። እቲ ኣመጻጽኣ ናብ ዜና ኸዓ፣ ኣብ ዜና ኸዓ በቲ ዓቕምና ዘፍቅዶ እቶም ዝመጻናስ ኣበርኪትና ዝብል ክስታይ እዩ ዘለና። ኣነ ኣብ ግዜኡ፣ ናትካ፣ እወ፣ ናትካ መደብ ዲኻ ክትሕዝ፣ ከተዋህድ ዲኻ፣ ካሊእ ዲኻ ክትገብር ገለሲ፣ ዓቕምናስ ኬድናዮ ዝብል ኣተሓሳስባ እዩ ዘለና። ድሓር ግን ሕጂ ናበይ ክንከይድ እቲ ደሊና? ናይ ኣርት ሕማም እውን ስለ ዘሎ፣ ናበይ ከይድ ደልየ? ኣስፋሕ ኣቢልና ክንሕዞ ክንዘራረበሉ ስለ ዘለና ናይ መድረኽ ድራማን ሙዚቃዊ ድራማን ዳርጋ ተፈላለዩ ዘይረአ እንድዩ፣ ንዑ ኣጠቓልል ኣቢልና ንሪኦ። እቲ ናይ መድረኽ ድራማ ዳርጋ ዝበዝሕ እቲ ሽግር ናይ መድረኽ ድራማ እንታይ እዩ? ኣብ መድረኽ ዝረኣዮ፣ ክምድረኽ ከሎ መጺኡ ኣብ ሲኔማ ኣትዩ ዝረኣዮ ወይ ኣብ ገለ ጎልጎል ዕድል ዝረኸበ ተዘይኮይኑ፣ ተሰኒዱ ዳርጋ ብቪድዮ፣ ብቴሌቪዥን ገለገለ ስለ ዘይረኽቦ፣ ኣስፊሕካ ክትዛረበሉ ብዙሕ ዝከኣል ኣይኮነን። ምክንያቱ ነቲ ዝምልከቶ፣ ነቲ ዝረኣዮ ውሱን ጥራይ ስለ ዝኸውን እቲ መልእኽቲ፣ እሱ እውን ኣብ ግዜኡ ስለ ዘስተማቐሮ። ገለ ግን እንታይ ክዛረብ ትኽእል? ተቐሪጹ ክመሓላለፍ ዕድል ዝረኸበ። ድሓር ኣብ መድረኽ ከሎ ተቐሪጹ፣ ቴሌቪዥን ተፈነወ፣ ብዙሕ ስራሓት እውን ኣለኩም። ብዛዕባኡ ክንዛረብ ንኽእል። ዝበዝሕ ከኣ እዚ ሙዚቃዊ ድራማታት ዝበሃል ዳርጋ ዝበዝሕ ተሰኒዱ እውን፣ ዳርጋ ፕሌይባክ እውን ስለ ዝኾነ ተሰኒዱ ስለ ዝተቓልሐ ብዙሕ ክንዛረበሉ ንኽእል። ካብ ድሕሪ ናጽነት ናይ መድረኽ ድራማታት መጀመርያ መድረኽ ደይበላ፣ ሰሪሐላ፣ ተዓዊተላ፣ ተሓጒሰላ ትብላ እሞ ባዕልኻ ረቋሕ፣ ካልእ ብዛዕባ ስራሕካ ክንዛረበሉ ግን ባዕልኻ እስከ መጀመርያ መድረኽ ደይብካላ፣ ሲኔማ ኣስመራ ክኸውን ይኽእል፣ ካፒቶል ክኸውን ይኽእል ወይ ኣብ ካልእ ቦታ እውን ክኸውን ይኽእል። ድሕሪ ናጽነት ኣብ ዝተመድረኸት ናይ መድረኽ ድራማስ ከምዛ ኣክተር ነይሩ ዓጊበላ ትብላ ድሕሪ ናጽነት። እምቧ። እንታይ መስለካ፣ ድሕሪ ናጽነት ሲ ነዛ ዓንተቦይ ኣልዒልናያ ኣቐዲምና ዝተዛረብናሉ ናይ ወዲ ሰበር ራእሲ ተሰማ ኣስመሮም ኣብዚ ምጺናስ ገለ ቁሩብ እዋንስ ክንሰርሓላ ፈቲንና ኢና። ዋላ ክሳብ ባጽዕ እውን ክንወርድ ፈቲንና ኢና። ግን እቲ ጸገም እንታይ ነይሩ? ዝኾነ ባጀት የብልካን፣ ዓቕሚ የብልካን፣ ወይ ቁሩብ ዝድግፈካ ወይ ዝምውለካ እውን ብፕራይቨት መንገዲ ዓይነት እየ ዝብለካ ዘለኹ ሕጂ። እቲ ምጥርናፍሲ ናይ ሞያ በቃ ፍቕሪ ናይቲ ሞያ ገለ ተጠራኒፍካስ፣ ከመይ ጌርካ ትሰርሕ ዝብል ሕልናን ኒሕን እዩ በጊስና። ኩልና በዓል ሳሙኤል ገብረኣዶናይ ነይሮም፣ በዓል ባሲሎስ፣ ካልኦት ዝተፈላለዩ ጉጅለ ድራማ ሻም ገለ ኢልናሲ ተበጊስና ኢና። ግን ከም ዝብለካ ቁሩብ እቲ ናይ ቁጠባ ጸገማት ይሃስየካ። እንታይ ልምዲ ነይሩ ሽዑ? ዋላ ካብ ቦታ ናብ ቦታ እውን ካብዚ ንባጽዕ፣ ካብዚ ንመንደፈራ፣ ካብዚ ንኸረን ገለ እንዳተንቀሳቐስካስ ንህዝቢ ምርኢታት ምቕራብ ፈተነታት ነይሩ እዩ። ዋላ ብካልኦት ዝተፈላለያ ማሕበራት። ሕጂ ብኣ በዛ ዝብለካ ዘለኹ በዛ ማሕበር ቲያትር ሻም እውን ከምኡታት ፈቲና። ግን እቲ እዋን፣ እቲ መድረኽ ቁሩብ፣ እቲ ዓቕሚ ስለ ዝደረተናስ ክስታይ ክንገብር ኣይከኣልናን እምበር፣ ብኣኣ ክስታይ ጌርና ማለት እዩ። ሰብ እውን ዕዘቦ ነይሩ። መጀመርያ እቲ ሰዓታት እኮ ብፍላይ ክሳብ እዚ ወራር ወያነ ዝተበጋገሰሉ ግዜ፣ ናይ መድረኽ ድራማ ወርቃዊ ግዜ እዩ መፂኡ ነይሩ። ኣዝዩ ብዙሕ ተዓዛብነት፣ ምናልባት ኣብ ብቕዓቱ እዚ ብቕዓት ነይርዎ ዘይነበሮን ክበሃል ይኽእል፣ ግን ወላ ኣብዚ ዝፀንሓ ናይ ገባር ጉጅለታት ድራማ ናትኩም እዛ ዝመፀት ጉጅለ ባህሊ ዓወት ንሓድሕደን ሲኔማ ኣስመራ፣ ሲኔማ ካፒቶልሲ ኣይፀምዎን። ናይ መድረኽ ድራማ ዳርጋ ኣብቲ ዝለዓለ ጠርዙ በፂሑ ነይሩ ዝብል ብዙሕ ኣምራት ኣሎ። እስከ ሽዑ ዝነበረ ናይ መድረኽ ድራማታት ከመይ ይመስለካ? ንስኻ እውን ኣካል ናቱ ስለ ዝነበርካ። መድረኽ ድራማታት ደኣ ብጣዕሚ ካብ መጠን ንላዕሊ ይሰርሕ ነይሩ። እቲ ጸገም ኮይኑ ዝርድኣኒ ግን እዛ ክብለካ ዝጸናሕኩ እቲ ናይ ባጀት ጉዳይ እዩ። እቲ ተዋሳኣይ፣ እቲ ስነ ጥበባዊ ነዚ ከፍሪ ዘጥፍኦ ግዜን ዝሃልኮን ንዑ መተካእታ የብሉን። ብዘይ መተካእታ ይሰርሖ ማለት እዩ። ሓደ ተኣታዊ ናቱ እውን ብዙሕ ኣይኮነን። ብዙሕ ኣይኮነን። ብዙሕ ኣታዊ ዝርከቦ ኣይኮነን። ናይ መድረኽ ድራማ ብባህሪኡ ኸዓ ሰባት ክህልዎ ግድነት እዩ። ካራክተርሲ ክበዝሕዎ እውን ይኽእሉ እዮም። ገለ ኮረስ ዓይነት ክኾኑ ይኽእሉ፣ ገለ እቶም ቀንዲ ጠባያት፣ እቶም ማእከላይ ጠባይ ሒዞም ዝንቀሳቐሱ፣ እቶም መንተርስ ገለ ንብሎም፣ ገለ ሕጂ ደማሚርካ ምስቲ ኣብኡ ዝሃለኸ ሰብን ምስቲ ዝርከብ ኣታውን እዚ ኩሉ ከርተት ኢሉ ወርሒ፣ ክልተ ወርሒ ተለማሚድካ ድሕሪኡ ናብ መድረኽ መጺኻ ንህዝቢ ኣቕሪብካ ከተርኢ እንከለኻ፣ ቁሩብ እቲ ዝሃለኸ ሰብ ከዓ ገለስ ክረክብ ኣለዎ ምሽ? ንቐጻሊ እንድሕር ክግስግስ ኮይኑ ወይ ንቐጻሊ ክጽዕር እንተኾይኑ ገለስ ክረክብ ኣለዎ። እምበር ካሊእ ተተረፈስ ንትራንስፖርት ክረክብ ዘይኮነሲ ማሉ ክመልስ ዘይኮነስ ዝኸስረሉ ኣጋጣሚታት ከም ዝነበረ ከምኡ ከዓ ኣለዎ። መምህር ጣዕመ ረፋይለ ቀዳመይቲ ድራማና ኣይንፈላለ ሒዝና ካብ ከረን ተበጊስናስ ክሳብ ሰንዓፈ ምርኢት ኣርኢና ተመሊስና፣ ካልእ ናይ ጉልበትና ገለ ግደፎ፣ ቅርሽን 35 ሳንቲምን ትርፊ ረኺብና ኢሉ ኣዕሊሉና ሓደ ኢንተርቪው። ናይ ብሓቂ ኣስሒቓትኒ፣ እዚ ኩሉ ኣብ ዓድታት ገይሮም ቅርሽን 35፣ ምኽንያቱ ኩሉ ኣዋሪዶሞ ናይ ኣውቶቡሶም፣ ናይ እወ፣ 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 እወ። ነብሶም ኣብ ግምት ኣይተውዎን። እወ። ናይ ኣውቶቡስ፣ ናይ መደቀሲ፣ መደቀሲ ከዓ ብሓንሳብ ሓንቲ ክፍሊ ሆቴል ተኻርዮም፣ እቲ መጋረጃ ኣንፂፍካ እንዳደቀስካ፣ ቅርሽን 35 ሳንቲም። ናይ መልእኽቲ ድራማ ኩልና ዝፈተናዮ፣ ኣዝያ ሃላኺ 6 ወርሒ ልምምድ ጌርካ። ከቢድ እዩ። ኣብ ልዕሊኡ እዚ ዝብሎ፣ ኣብ ልዕሊኡ ክሳራ ክድረበካ ኣሎ ከቢድ እዩ እሞ፣ ናይ መድረኽ ድራማ ግን ነጊሱ ግን ነይሩ፣ ሰብ ግን ተወታኺሱሉ እዩ። ሰሪሑ እዩ። ነጊሱ ነይሩ ጥራሕ ዘይኮነ፣ መዓት ማሕበራት ነይረን፣ በቃ ሪጋ እንዲ ነይሩ። ተረዲኻኒ? ምናልባት ካብኡ ናብኡ ከማን ኣብዛ ኣስመራ፣ ኣብዚኣ ተለማሚዱ ሰብ ምስ ወደአ፣ ኣብዚኣ ምርኢታት ኣርእዩ ገለመለ እንድሕር ጠጠው ከብል ከቋርፅ ኮይኑ ክስታይ ምኾነን። ንመገሻ ክትከይድ ትሓስብ እንተኾይንካ ግን ናይ ትራንስፖርትካ ኣሎ፣ ቀለብካ ኣሎ፣ መዕረፊ መደቀሲ ኣሎ፣ እዚታት ብምንታይ ይሽፈን? ኣረ ሲኒማ ይብሉን ዝበዝሕ በዓል ሰንዓፈ ዳስ ሰሪሕካ ኢኻ ትሪኦም። እዋ፣ እሱ ዳ ግደፎ እኒኦ እሞ ኣብተን ሲኔማ ዘለወን ከማን እታ ሲኔማ ንገዛእ ርእሳ እውን ክትከፍለላ፣ ክራይ ከዓ ክትከፍለላ ከዓ ክትክእል ኣለካ። ንእሱ እዩ ከዓ ናይ በዓል መንደፈራ። ይብዛሕ ይውሓስ ክትከፍለላ ኢኻ። ሕጂ እቲ እዋን ናይ ብሓቂ ድራማ ኣዝዩ ህዝብና ፈትዩ ሓቂ ዘረባ። ህዝብና ንዛንትኡ፣ ንናቱ ታሪኽ፣ ንናቱ ልምዲ፣ ንናቱ ኣነባብራ ገለ ዝገልጽ ስራሓት ስነ ጥበብ ብጣዕሚ ዝሃርፎ ይከታተሎ ኢኻ። ግን እዚ ዝብለካ ዘለኹ ማሕንቆታት ሕጂ ስለ ዝነበረ እቲ ድራማ ድሓር እንደገና ብቐንዱ ከዓ ነተን ማሕበራት ዘዳኽም ጉዳይ መፂኡ። ምኽንያቱ ናይ ክተት ጉዳይ ከዓ መፂኡ። በዚ ወፍሪ ናይ ወያነ ወራርን ገለን ምስ መፀ ሽዑ እዚ ኩሉ ስነ ጥበባዊ መብዛሕቱ ንግንባራት ስለ ዝኸደ፣ ንሃገራዊ ኣገልግሎት፣ ንሃገር ከውሕስ ስለ ዝኸደ፣ ብኡ መሰረት ከዓ እተን ማሕበራት እናተዳኸማ፣ እናተዳኸማ ካብ ደዛረባ መፂአን ማለት እዩ። ኩሉ ባህና ትብል ናይ መድረኽ ድራማ ነይራ። ድሓር እወ፣ እወ፣ እወ። ፊልም ኣማዕቢልኩማ እወ። ትርሓስ ኢልኩም ትርሓስ፣ እወ፣ እወ። እስከ እታ ከመይ እያ ነይራ ብመድረኽ ከላ ኣብ ፊልም ምስ ኮነት፣ ኣብ ፊልም ምስ ኮነት እውን ገለ ሽግራት ኣጋጢሙኩም ነይሩ እንድዩ ኣሕፍሽ ኣቢልካ ትነግረኒ።